ፕሬዚደንት ኣሜሪካ ኣብ ልዕሊ ብዙሓት ሃገራት ኣዊጅዎ ዘሎ ታሪፍ ቁጠባዊ ቅልውላው ከየስዕብ ተሰጊኡ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ቻይና፣ ኤውሮጳዊ ሕብረትን ካልኦት ብዙሓት ሃገራትን ኣዊጅዎ ዘሎ ዝተፈላለየ ዓቐን ዘለዎ ታሪፍ ብዓለም ደረጃ ቁጠባዊ ቅልውላው ከየስዕብ ተሰጊኡ። ኣሜሪካ ኣብ ልዕሊ ቻይና ናይ 104 ዝነበረ ናብ 125 ሚእታዊት ቀረጽ እታዊ ኣቑሑ ክብ ከተብሎ እንከላ፣ ቻይና ብግደኣ ናይ 84 ሚእታዊት ቀረጽ ኣብ ልዕሊ እታዊ ንብረት ኣሜሪካ ኣቐሚጣ ኣላ። ዶናልድ ትራምፕ ሎሚ 10 ሚያዝያ ኣብ ዝሃቦ መግለጺ፣ ብዘይካ ንቻይና ብጠቕላላ ንሰለስተ ኣዋርሕ ኩሉ ተመጣጣኒ ምላሽ ዝተዋህቦ ቀረጽ ደው ክብል ጸዊዑ ኣሎ። ስለምንታይ ንናይ ቻይና ታሪፍ ናብ 125 ክብ ከም ዘበሎ ኣብ ዝሃቦ ምላሽ ድማ ዶናልድ ትራምፕ፣ ቻይና ንዕዳጋታት ዓለም ዘርኣየቶ ውሑድ ክብረት ምላሹ ከም ዝኾነ ሓቢሩ። ሓደ በዓል ስልጣን ካብ ጻዕዳ ገዛ ንሲኤንኤን ኣብ ዝሃቦ ሓበሬታ፣ ካናዳን ሜክሲኮን ነቲ ናይ 10 ሚእታዊት ቀረጽ ክገጥምኦ ከም ዘይክእላ፣ እቲ መደብ ድማ ክሳብ 25 ሚእታዊት ክብ ንምባሉ ከም ዝኾነ ሓቢሩ። ምምሕዳር ዶናልድ ትራምፕ እዚ ቻይና እትህቦ ዘላ ተመጣጣኒ ምላሽ ዝያዳ ኣሜሪካ ንቁጠባ ቻይና ከም ዝሃስዩ ዝኣምን። ክኢላታት ስነ ቁጠባ ከም ዝገልጽዎ ዘለዉ፣ እዚ ትራምፕ ኣኸቲልዎ ዘሎ ናይ ቀረጽ ስጉምቲ ብዓለም ደረጃ ሓደ ዓብዪ ቁጠባዊ ነውጺ ከኸትል ከም ዝኽእል እዩ። ምምሕዳር ዶናልድ ትራምፕ ግብራውነቱ ብዝምልከት ብቐጥታ ኣብ ባይታ ክትግበር ከም ዝኾነ ሓቢሩ ኣሎ። መንግስቲ ቻይና ድማ እቲ ናይ መልሰ ግብሪ ስጉምቲ ካብ ሎሚ 10 ሚያዝያ ጀሚሩ ተግባራዊ ከም ዝኸውን ሚኒስትሪ ፋይናንስ እታ ሃገር ኣፍሊጡ ኣሎ። ሲኤንኤን እቲ ብትራምፕ ተገይሩ ዘሎ ናይ ቀረጽ ውሳኔ ኣዝዩ ጎነጻዊ ውሳነ ክትብል ገሊጻቶ ኣላ። ብተወሳኺ ድማ ትራምፕ ከይተረፈ ነቲ ዝመጽእ ሳዕቤን ንጹር ስእሊ ከም ዘይብሉ ትሰማማዕ። ማዕከን ዜና ሲኤንኤን ንሙዲ ስቲሙሌሽን መሰረት ብምግባር ኣብ ዘቐመጠቶ ኣህዛዊ ትንተና፣ ነገራት ከም ዘለዎ እንተቐጺሎም ናይ ንግዲ ኲናት ብዝኸፍአ ዓቐኑ ክዓርግ እዩ። 5.5 ሚልዮን ዕድላት ስራሕ ክጽረግ እንከሎ፣ ሽቕለት ኣልቦነት ብ7 ሚእታዊት ክብርኽ እዩ። ናይ ኣሜሪካ ጂዲፒ ድማ ብ1.7 ሚእታዊት ለጠቕ ክብል እዩ። ዕዳጋታት ኤስያ ኣብ ዝሓለፈ ሶኒ፣ ኣብ ዝሓለፈ ዓሰርተታት ዓመታት ተራእዩ ብዘይፈልጥ ናህሪ ኣንቆልቂሉ ከም ዝወዓለ ተሓቢሩ። ብወገን ክልቲኤን ዝወሃብ ዘሎ ናይ ናህሪ ስጉምቲ መሰረት ብምግባር፣ እቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ናይ ቀረጽ ምንባር ቀውሲ ብቐሊሉ ዝዝሕል ኣይመስልን። ብዙሓት ኣሜሪካውያን ሃገሮም ምስ ቻይና እተካይዶ ንግዳዊ ልውውጥ ሚዛናዊ ከም ዘይኮነ ዝሰማምዑ እኳ እንተኾኑ፣ ነዚ ትራምፕ ኣብ ቀዳሞት 100 መዓልታት ዝገብሮም ዘለዉ ዓበይቲ ለውጥታት ብመትከል እዮም ዝቃወምዎም። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ነቲ ኣሜሪካ ኣብ ልዕሊ ሃገሩ ዝወሰደቶ ናይ ቀረጽ ስጉምቲ ናይ ምሕዝነት ዘይኮነ ስጉምቲ ክብል ገሊጽዎ ነይሩ። መንግስቲ ህዝባዊት ሪፓብሊክ ቻይና ድማ ትማሊ 9 ሚያዝያ ኣብ ልዕሊ ሃገሩ ዝኣቱ ፍርያት ኣሜሪካ ኣጽኒዕዎ ዝጸንሐ ቀረጽ ወሰኽ እታው ብድምር ናብ 84 ሚእታዊት ከም ዘዕበዮ ከፍልጥ እንከሎ፣ ትራምፕ ነዚ ዕሽነት ክብል ምላሽ ሂብሉ። ኣባል ሃገራት ኤውሮጳዊ ሕብረት ከም መልሰ ግብሪ ናይቲ ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ሓጺንን ኣሉሚኒየምን ዝወሰኖ ወሰኽ ቀረጽ፣ ኣብ ልዕሊ እታው ፍርያት ኣሜሪካ ናይ 25 ሚእታዊት ተወሳኺ ቀረጽ ንምጽናዕ ንዝቐረበ እማመ ከጽድቖ እንከለዋ፣ ካብ 15 ሚያዝያ ኣትሒዙ ተግባራዊ ክኸውን እዩ። ትራምፕ ኩለን ንግዳዊ ልውውጥ ከካይዳ ዝጸንሓ ሃገራት ንሃገሩ መሓዙታ ዘይኮናስ ዓመጽታ ኮይነን ከም ዝጸንሓ ክገልጽ እንከሎ፣ ንሱ ድማ ነዚ ደው ናይ ምባል ጥሙሕ ከም ዘለዎ ክሕብር ጸኒሑ እዩ። ህዝቢ ዩክሬን ነቲ ሓቂ እንተዘይፈለጦ ዝሓሸ እዩ ይብል ሓላፊ ወተሃደራዊ ስለያ ዩክሬን። ንምዕባለታት ኲናት ዩክሬን ምስ ሩስያን ተኽእሎታት ስምምዕ ሰላም ኣመልኪቱ ርእይቶታት ዝሃበ ሓላፊ ወተሃደራዊ ስለያ ዩክሬን ጀነራል ክሪል ባንዶቭ፣ እቲ ኲናት ስለምንታይን ብኸመይን ይካየድ ኣሎ፣ ኣብ ኲናት ዩክሬን ሓቀኛ ሓበሬታ ምሃብ ንኣንፈት ናይቲ ዝካየድ ዘሎ ዝልውጥ እዩ ክብል ይገልጽ። ጀነራል ቫንዶቭ፣ ህዝቢ ዩክሬን ነቲ ጨካን ክውንነት እንተዘይፈለጦ ዝሓሸ እዩ ዝብል። ብዙሓት ዩክሬናውያን ኣብ ጠንቅን ኣገባብን እቲ ንጸጋታት ሃገሮም ዘባኽን ዘሎ ኣዕናዊ ኲናት ዘለዎም ርእይቶታት ነቐፌታዊ ካብ ዝኸውን ብዙሕ ግዜ ዘቑጸረ ክኸውን እንከሎ፣ ምኽንያት መዓልቦን ናይቲ ዝካየድ ዘሎ ኲናት ከም ዘገድሶም ብተደጋጋሚ ሕቶታት ከውሕዙ ጸኒሖም እዮም። በዓል ሰለስተ ኮኾብ ዩክሬናዊ ጀነራል ግና ምስ ዩክሬናዊት ጋዜጠኛ ኣና ማስኪሙክ ብቐዳም ኣብ ዘካየዶ ቃለ መሕተት ነቲ ሓቂ ብወግዒ ገሊጽዎ ይርከብ። ካብ መግለጺታቱ ድማ ኲናት ዩክሬን ዝተበገሰሉ ዕላማን ህዝቢ ዩክሬን ካብቲ ዝካየድ ዘሎ ኲናት ዘለዎ ትጽቢታት ሰማይን መሬትን ምዃኑ ዘእንፍት መግለጺታት ሂቡ ኣሎ። ሓቀኛ ምኽንያትን ዕላማን ናይዚ ውግእ ዝተነግረ ዩክሬናዊ ዜጋ በቲ ሓበሬታ ክድንዝዝ ይኽእል እዩ ክብል ዝገለጸ ጀነራል ቫንዶቭ፣ ቀዳምነታት ኲናትን ታሪኻዊ ተኽእሎታትን ብዘገድዶ መሰረት ነገራት ከም ዘለውዎ ከም ዝቕጽሉ ኣእንፊቱ። ካብ 2020 ኣትሒዙ ሓላፊ ወተሃደራዊ ስለያ ኮይኑ ከገልግል ዝጸንሐ ጀነራል ክሪል ቫንዶቭ፣ ኣብቲ ድሕሪቲ ኣብ ኬቭ ብወተሃደራት ዝተኻየደ ዕልዋ መንግስቲ ናይ 2014 ብልዑል ሓገዛት ትካላት ስለያ ምዕራብ ክህነጽ ዝጸንሐ መሓውራት ስለያ ዩክሬን ካብቶም ወሰንቲ ውልቀ ሰባት እዩ። ኣብቲ ብሓገዝ ማእከል ስለያ ሕቡራት መንግስታት ኣሜሪካ ማለት CIA ካብ ኣገደስቲ ሓበሬታታት ክሳብ ደገፍ ዘመናውያን ኣጽዋር ተዋዲድሉ ኣንጻር ሩስያ ክካየድ ዝጸንሐ ኲናት ድማ ካብቶም ቀንዲ ወሰንቲ ሰበ ስልጣን ምዃኑ ይንገረሉ። ብሰንኪ እቲ ምስ ምምጻእ ዶናልድ ትራምፕ ደው ዝበለ ዓበይቲ ሓገዛት ኣብ ቀራና መንገዲ ዝርከብ ኲናት ዩክሬን ኣንጻር ሩስያ ካብ ናይ ምክልኻል ብቕዓትን ናይ ኲናት ሞራልን ዩክሬናውያን ኣብ ምጉዳል ከም ዝርከብ ብዙሓት ወገናት ይትንትኑ። ሃገሮም ናብ ሰላምን ሰናይ ጉርብትናን ተመሊሳ ክርእይዋ ድማ ልዑል ባህጊ ኣለዎም። ወድዓዊ ምዕባለታትን ኣንፈታትን ንኲናት ካብ ህዝቢ ተሸፊኑ ከም ዘሎ ዝገልጽ ኣርቲ ኣንደርግራውንድ ዝተባህለ ማዕከን ዜና፣ ንዩክሬናውያን ዘገድስ ከም ሃገርን ህዝብን ድሕነት ክነሱ ገዘፍቲ ጠለባት እናዳለኻ ዝግበር ዘሎ ጽምዶታት ውጽኢታዊ ከም ዘይኮነን፣ ህልው ኣብ ባይታ ዘሎ ምዕባለታት ዩክሬን ዝኾነ ዓይነት ጠለብ ንኸተቕርብ ዘፍቅድ ከም ዘይኮነን ይገልጽ። ብተመሳሳሊ ቪክቶርያ ስፓርተስ ዝተባህለት ሓንቲ ካብ ኣባላት ባይቶ ኣሜሪካ ከም ዘነጸረቶ፣ ዩክሬን ከም ሃገር ክትቅጽል እንተ ደኣ ኮይና፣ ገለ ክፋል ካብ ዶባታ ንሩስያ ምስ እትህብን ፕሬዝደንት ቮሎዲሚር ዘለንስኪ ድማ ካብ ስልጣን ምስ ዝወርድን ጥራይ እዩ ክትብል ኣብቲ ምስ ጋዜጣ ዘ ቴሌግራፍ ዘካየደቶ ቃለ መሕትት ገሊጻ። እቲ ኲናት ብዓወት ዩክሬን እንተዝዛዘም እቲ ጉዳይ ካልእ ምኾነ። በዚ ሕጂ ሒዝዎ ዘሎ ምዕባለታት ግና መሬት ዩክሬን ዝድሕነሉ ኣማራጺታት ኣይረኣየንን ክትብል ሓንቲ ካብ ቀንዲ ነቐፍቲ ዘለንስኪ ዝኾነት ቪክቶርያ ትገልጽ። እቲ ዝዓበየ ናይ ሃገራዊ ድሕነት ስግኣት ዩክሬን ኮይኑ ዝርከብ ድማ እቲ ዕድመ ስልጣኑ ኣብ ዝሓለፈ ወርሒ ግንቦት ኣብቂዑ ክነሱ ዛጊት ኣብ ስልጣን ዝርከብን ሃገሩ ኣባል ኪዳን ሰሜን ኣትላንቲክ ኔቶ ክትከውን ኩሉ መዳያዊ ፈተነታት ዝገብር ዘሎን ፕሬዝደንት ቮሎዲሚር ዘለንስኪ ምዃኑ ደጊማ ትገልጽ። እዚ ከምዚ ኢሉ እንከሎ፣ ብመንጎኝነት ኣሜሪካ ዝተገብረ ኣብ ትሕተ ቅርጽታት ጸዓት መጥቃዕትታት ናይ ዘይምክያድ ስምምዕ ዕሽሽ ብምባል፣ ሩስያ ካብ ዩክሬን ሽዱሽተ ግዜ ፈተነታት መጥቃዕቲ ከም ዝተፈነወላ ብሶኒ 7 መጋቢት ወቒሳ። ሚኒስትሪ ምክልኻል ሩስያ መራኸቢታት ኤሌክትሪክ ናይ ኣርባዕተ ዞባታት ሩስያ ዕላማ ዝገበረ መጥቃዕትታት ከም ዝተኻየደ ገሊጹ። ኣብ ቃራና መንገዲ ዝርከብ ናብ ተፈጻምነት ዝቐረበ ስምምዕ ሰላም ሩስያን ዩክሬንን ናብ ቅድሚት ክስጉም እንተ ደኣ ኮይኑ፣ ብዙሕ ፈተነታት ክገጥሞ ምዃኑን፣ ኲናት ዩክሬንን ሩስያን ኣብ ምቕጻል ዘርብሖም ሓይልታት ድማ ንጡፍ ጻዕርታት ምኹላፍ የካይዱ ከም ዘለውን፣ ኣብዚ ሰሙን እዚ ናብ ሕቡራት መንግስታት ኣሜሪካ ወግዓዊ ምብጻሕ ዘካየደ ፍሉይ ናይ ወፍሪ ልኡኽ ሩስያ ክሪል ዲሚትሪቭ ይገልጽ።